ሓደ ሓደ ሰባት ለለ እኒሀው ሱቅ ሃልይዎም ብዙሕ ክሸጡ ይደልዮም፣ ነገር ግን ላብ ሶሻል ሚድያ ክኣትዩ ኣይደልዩን። ዕያልና ዘመኑ ና ቴክኖሎጂ፣ ፈተኹም ጸለእኹም ብቴክኖሎጂ ሰብ ኣብ ስልኩ እዩ ለሎ። መፂኡ ኣብ ሱቅ መፂኡ ልገዝዘሉ ግዜ ይኾነ ይሐዚ። ኣብ ቴክኖሎጂ ለሎ ሶሻል ሚድያ ብደንብ ስርሑ። ግዴታ ገጽኹም ሃምዚ ማለት ይኾነ፣ ገጽኹም ምርኣይ ወይ ደሞ ገጽኹም ክረአየኩም እኮ ይኾነ። ዝተፈላለየ መንገዲ ኣሎ ፕሮዳክትኩም ፕሮሞት ትገብሩሉ መንገዲ። ንኣብነት ፕሮዳክትኩም ኣልዒልኩም፣ ቪድዮ ኣልዒልኩም ምናምን ፖስት ምግባር ትኽእሉ ኢኹም። ግን ደሞ ፐርሰናል ብራንድ ትሃንጹ ተደሊኹም ደሞ ገጽኹም ይረአ። መን ኢኹም ሲጀመር ንስኹም? ገጽኹም ከይረአየኩም ምናምን ዕደጋ ለደሊኹም፣ ገጽኹም ከይረአየኩም ደሊኹም። እሞ ሃመ ጌርካ ይህነጽ ቤተሰብ? ሰብኣይ ለደሊኽን ጭሕሚ ለጸሊእኽን ልበሃል ኣበሃህላ እዩ ትፍጽሙ ኣለኹሞ ማለት እዩ። ስለዚ ዘለኩም ፕሮዳክት ብደንብ ትሸጡ ተደሊኹም ሶሻል ሚድያ ንጠፉ። ኣብ ሶሻል ሚድያኹም ተንቀሳቐሱ። ዝተፈላለዩ ሶሻል፣ ሎም ዘመን ብጣዕሚ ምቹ እዩ። ዝተፈላለዩ ሶሻል ሚድያታት ኣለዉ። ብቴሌግራም ኣሎ፣ ብፌስቡክ ኣሎ፣ ቲክቶክ ኣሎ። ሕዚ ቤተሰብ ኣብ ሶሻል ሚድያ እዩ ለሎ ሽያጩ። ኩሉ ሰብ ክሰርሕ ስለ ዘለዎ እዩ ዝሰርሕ እምበር ማንም ሰብ ሶሻል ሚድያ ወይ ካሜራ ፊት ለፊት ደው ማል ደልዩ ምናምን ኣይኮነ፣ ወይ ደሞ ፌመስነት ደልዩ ምናምን ኣይኮነ። በቃ ገንዘብ ትደሊ ኢኻ ኣብ ሶሻል ሚድያ ንዓ። ግን ሶሻል ሚድያ ኣጠቓቕማኡ ብደንብ ፍለጦ። እንድሕር ዘይትፈልጦ ኮይንካ ደሞ ዝፈልጦ ሰብ ኣምህረኒ በል፣ ወይ ደሞ ተምሃር። ብዙሕ ኣለዉ፣ ብዙሓት ሶሻል ሚድያ ትመፁ ትደሊኹም ትመሃሩሎም። ዲጂታል ማርኬቲንግ ተምሃሩ። እንተዘይኮነ ደሞ ብፐርሰናሊ ለምህረኩም ሰብ ኣይጠፍእን። ኣብዚ ከባቢ ተሃሊኹም ሃመ ጌርኩም ሶሻል ሚድያ ክትጥቀሙ ሃም ልግበኩም፣ ኣብ ሶሻል ሚድያ ሃመ ጌርኩም ፕሮዳክትኩም ተፋልጡ ሃም ልግበኩም ኣነ እውን ክሕግዘኩም ይኽእል እየ፣ ፐርሰናሊ ማለት እዩ። ስልከይ እውን ከቐምጠልኩም እየ ታሕቲ፣ ተናግሩኒ ትኽእሉ ኢኹም። እንተዘይኮነ ደሞ ሓቢርና ተጠቓቒምና ንሰርሐሉ መንገዲ ተሃልዩ ኣነ ሶሻል ሚድያኹም ማነጅ ክገብረልኩም ይኽእል እየ። ኣብ ሰሙን ሸውዓተ ቪድዮ ፖስት ክግበረልኩም ተደሊኹም፣ ዝተፈላለዩ ሶሻል ሚድያታት ክሰርሐልኩም ተደሊኹም ክሰርሐልኩም ይኽእል እዩ። ስለዚ ቤተሰብ ሕዚ ናይ ሶሻል ሚድያ ግዜ እዩ። ለለኩም ፕሮዳክት ብሶሻል ሚድያ ሽጡ። ገጽኹም ልምርኣይ ምናምን ኣይትፍርሑ። በቃ እንድሕር ገጽኹም ልምርኣይ ትፈርሑ ተኾይንኩም ገንዘብ ክፈሉ፣ ዝሰርሐልኩም ሰብ መሊኡ እኒኦ። እና ሞር ፕሮዳክቲቪቲ ተደሊኹም ሞር ሶሻል ሚድያ ተጠቐሙ ይብለኩም ዕያል። እዚኣ ምኽርና፣ ይመችኹም። ቻው ቻው።